ሰላም ሰላም ኢሮብዳው ሚዲያ መጀመርታ እንቋዕ ንኣመንቲ ሃይማኖት ክርስትና ምስ በዓል ትንሳኤ ብሰላም ጽሕኩም ጽሕና እንዳበልና ለማዓቲ ሕዝናዮ ቀርብና ዘለና ያው እንቋዕ ጽሕኩም ፕሮግራም ኮይኑ ንሱ ድማ ምስ ብፁዕ አቡነ መርሃ ክርስቶስ ናይ መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋሕዶ ቤተ ክርስቲያን ትግራይ ስራሕ መካየዲ ሊቀ ጳጳስ ዞባ ምብራቅ ትግራይ ኮይኑ ምስኦም ዝንገብሮ ጻንሕት ሰላም ይኮነልኩም እናበልና ሰላም ተሰነነት መንና ሰላም ጻንሕት ይኮነልኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኮራን ነዚ ሚዲያ እዚ ባለቤት ዝኮንኩም እንዳው ዝኮነ ሚዲያ እዚ ሰባክኒ ቅድሚያ የመስግን እሞ በዓል ትንሣኤ እዚ ትንሣኤ ማለት ናትና ህይወት ዘበስር ህይወትና ብዛዕባ ናይ ህዝበ ክርስቲያን ህይወት ናይ አማኒ ይኩን ዘይአማኒ ናይ እግዚአብሔር ፍጡር ሰብ ዝኾነ ህይወቱ ዳግም ህይወቱ ዝብሰረሉ ማለት እዩ። ትንሣኤ ክንብል ከለና ንግዚኡ ና ጎይታና ኢየሱስ ክርስቶስ ትንሣኤ ይኹን እምበር ብትንሣኤኡ ብና ጎይታ ኢየሱስ ክርስቶስ ትንሣኤ ናትና ትንሣኤ ከም ዘለና ንሕና ዳግም ሞይትና ፈሪስና በስቢስና ዘይንተርፍ ምዃንና ዳግም ትንሣኤ ከም ዘለና ተንስኢና ዋጋ ብህይወት ከም እንነብር ከም መላእክቲ ህያዋን ኮይና እግዚአብሔር ሰብ ትፍጠር ተሎ ንምስጋና እዩ እሞ ኣብዚ ምድሪ እዚ እውን ብህይወት ስጋና ኣለና ነመስግኖ እንደገና ሞይትና ትነብቅዕ እውን ዳግም ተሲእና እግዚአብሔር እናገልገልና እንነብር ሰባት ኢና ብህይወት እንነብር። ስለዚ ትንሣኤ ማለት ናይ ፍጡር ሁሉ ትንሣኤ ናይ ፍጡር ሁሉ ህይወት ዘበስር ትምህርቲ እንወስደሉ እዩ ማለት እዩ። ስለዚ እዚ ትንሣኤ እዚ ና ኩሉ ስለ ዝኾነ ኩሉ ዝሓቁፍ ስለ ዝኾነ አማኒ ድዩ ዘይአማኒ ድዩ እሱ ናይ ባዕሉ ጉዳይ። እቲ ትንሣኤ ግን ናይ ኩሉ እዩ። ትንሣኤ ግን ንኩሉ እዩ ዝሓቁፍ ንአማንም ንዘይአማንም ንኩሉ ፍጡር እዩ ዝኣምን ጽቡቕ ዝሰርሕም ጽቡቕ ንዘይሰርሕም ንዝጾምም ንዘይጾምም ንምጽወትም ዘይምጽወትም ዝጽልይም ዘይጽልይም ኩሉ ዝሓቁፍ እዩ ትንሣኤ ጎይታና ኢየሱስ ክርስቶስ ዘርእየና ዘሎ ትንሣኤ ንኩሉ ዝሓቁፍ ንኩላትና ዘካትን ንኩላትና ዝጥምት ስለ ዝኾነ እዚ ትንሣኤ እዚ ጽቡቕ ስራሕ ንኩልኻ ስለ ዝኾነ እግዚአብሔር እውን ይፈትዎ ሰብ እውን ይፈትዎ ስለ ዝኾነ ኣብ ትንሣኤ ውሽጢ ግን እዩ ኣብ ጾም ነርና ኢና ኩሉ ብዓቕሙ ይጾም እዩ። ኣብዛ ሕዚ እንደገና ኩሉ ብዓቕሙ ደሞ ደርሆም ትኹን ኪሎ ስጋም ትኹን ምንም ትኹን ኣብ ገዝኡ ይገብር እዩ። ስለዚ እታ ዝገብራ እቶም ድኻታት ከማና ዝመሰሉ ኣሕዋትና ተፈናቐሊ ድዮም ፀገም ዘለዎም ድዮም? ስለዚ ሓደ ንምስክርነት እንኳ ሓደ ክልተ ምሳና ምስታ እንቀምሳ ምሳና ተቐሚሶም እግዚአብሔር የሚፈትዋ ነቲ ሰብ እውን ተስፋ እያ። መቸም ነው ዕለታዊ ተስፋ እዩ። ነቱ ዝገብር ሰብ እንደገና ዘለዓለማዊ ተስፋ ዝስንቕ ስለ ዝኾነ እግዚአብሔር እውን ሓቢርኩም ትነብር ከለኹም ተረዳድኡ ብዘለዎ ተረዳድኡ ኢሉ
መምርሒ ስለ ዝሃበና እዚ መምርሒ እዚ ኩላትና ክነተግብሮ ኩላትና ክንፍፅሞ ግድን እዩ። ናይ ሓንቲ መዓልቲ ምግቢ ምንም ኣይትሰርሕን። ስለዚ ምስ ሃገርና ፀገብና ኣላም ጠመና ኣላም ምስ ሃገርና ምስቶም ኣሕዋትና ምስቶም ከባና ንእዝበሉ እንድሕር ጌርናዮ ኮይንና ምስኣቶም እንድሕር ጌርናዮ ኮይንና እግዚኣብሔር እውን ዓብይ ተስፋ እዩ። ስለዚ ንጀታ ምእንጋድ ማለት እዩ፣ ንጀታ ምብላዕ ማለት እዩ፣ ንጀታ ምስታይ ማለት እዩ። እንዲያውም ማቴዎስ ምዕራፍ 25 ዝብሎ ቃል ኣሎ መፂአ ጠሚየ መፂአ የብላዕኹምኒ ይብል። ማዕዘ መፂኻ ዝብል ሓሳብ ተመፂኡ ግን ነቶም ምሳኻትም ዘለው እንድሕር ዘይብላዕኹም ንዓይ ዘይብላዕኹምኒ ማለት እዩ ይብል። ፀሚኡኒ ማይ ቀዲሕኩም የስተኹምኒ ይብል። ኣበይ ርኢናካ ዝብል ጥያቄ ተተላዓለ ምስቶም ምሳኻትም ዘለው ንኣታቶም ዘይቀዲሕኩም ዘየስተኹምዎም ንዓይ የስተኹምኒ ማለት እዩ። ዓሪቐ መፅአ ከደንኩምኒ ካብ ቁርየ ድሓንኩምኒ ይብል። ማዕዘ ቆሪርካ ርኢናካ ይብል ጥያቄ ናይ ስነ ልቦና ጥያቄ ማለት እዩ። ነቶም ምሳኻትም ዝነብሩ ፅጉማት ክዳን ዘይብሎም ንኣታቶም ዘይካደንኩምዎም ንዓይ ዘይምክዳንኩም እዩ። ሓሚመ ኣይጠየቅኩምኒ ማዓዝ ኣበይ ነቶም ምሳኻትም ዝነበሩ እንድሕር ዘይጠየቅዎም ንዓይ ዘይምጥየቅኩም እዩ። ተኣሲረ ኣይጠየቅኩምኒ ኣበይ ርኢናካ ነቶም ምሳኻትም ዝነበሩ ተኣሰሩ እንድሕር ዘይጠየቅኩም ንዓይ የጠየቅኩምኒ። ኣነ ብኣቶም ኣለኹ እዩ። ሰብ ብመሰረቱ ማይደረ እግዚኣብሔር እዩ። ቤተ መቅደስ እዩ። እግዚኣብሔር ኣብ ሰብ እዩ ዝነብር። ኣብ ዑና ይነብር። ኣብ ዝተሃነፀ ግንበ ይነብር። ኣብ ማንም ኣይነብርን። ሰብ እግዚኣብሔር ኣብ ሰባት እዩ ዝሓድር። እስ ናይ እግዚኣብሔር ቤተ መቅደስ እስኻቶም ኢኹም እዩ ዝብል ቅዱስ ጳውሎስ። ቤተ መቅደስ እዩ ብመሰረቱ ናይ እግዚኣብሔር መሕደሪ እዩ ሰብ። ስለዚ ናይ እግዚኣብሔር መሕደሪ ዝኾነ ናይ እግዚኣብሔር ህንፃ ዝኾነ ሰብ ብጥምየት ከይጉዳእ ብጥምየት ከይፈርስ ዘለና ሂብና ክንንከባኸቦ ናይ ዓቕምና ክንገብረሉ ክንሕግዞ ግድን እዩ። ስለዚ ነቲኣቶም ዝገበርኩምዎም እውን ንዓይ ምግባርኩም እዩ እዩ ዝብል። እንቲኣቶም እንድሕር ኣስቲኹምዎም ንዓይ ኣስቲኹምን ኣለኹም፣ እንቲኣቶም እንድሕር ኣብሊዕኹምዎም ንዓይ ኣብሊዕኹምን ኣለኹም፣ እንቲኣቶም እንድሕር ከዲንኩዎም ንዓይ ከዲንኩምን ኣለኹም፣ እንቲኣቶም እንድሕር ጠይቅኩምዎም ንዓይ ጠይቅኩምን ኣለኹም፣ ነቲኣቶም እንድሕር ኣፍቲሕኩምዎም ንዓይ ኣፍቲሕኩምኒ ኣለኹም። ንዓይ ምግባርኩም እዩ። ኩሉም ነገር ትገብር ከለኹምስ ንዓይ ሓሲብኩም ስለትገብርዎ ንዓይ ተዘኪርኩም ስለትገብርዎ ንዓይ ምግባርኩም እዩ እሞ እስኻቶም ብርኳን ኢኹም ንዑ ናብ መንግስተ ሰማይ ክይዱ ዝብል ቃል የስምዖም እዩ ዝብል። ኣብቲ መጨረሻ እዛ መዓልቲ እዚኣ እዛ ትንሳኤ ትንስእ ተለና ኩሉ ብሓባር እዩ ዝትስእ፣ ቀደም ተኸተል የብሉን። ብሓባር ትንስእ ተለና ግን እዚ ቃል እዚ ይቐርብ። ስለዚ ትንሳኤ ትበሃል ተሎ ለጊዜኡ ናጎይታና ኢየሱስ ክርስቶስ ኮይኑ ቅድሚኡ ግን ድሕሪኡ ግን ናትና ትንሳኤ እዩ። ብናይ ጎይታ ትንሳኤ ትንሳኤና ኣብሰረና እዩ ዝብል። ብናቱ ትንሳኤ ናትና ትንሳኤ ኣብሰረና። እሱ ቀዲሙ ተንስኡ ንሕና ደሞ ብድሕሪኡ ተኸቲልና ደሞ ክንትስኢና ኣይንተርፍን እሞ። ስለዚ ዋጋ እንረክበሉ ትንሳኤ ግዜ ዋጋ እንረክበሉ ስለዝኾነ ፅቡቅ ምግባር ፅቡቅ እዩና ነቶም ኣሕዋትና ፅቡቅ ክንገብረሎም ይግባእ። ግዜ ያው ነብሮ ኢልና ህዝብና እውን ለባም ህዝቢ መስተውዓሊ ህዝቢ ስለዝኾነ ባዕሉ ብባዕሉ ዝመሓደር ባዕሉ ዝመርሕ ችግር ከይፍጠር ብጥንቃቄ ዝነብር ምስ ማንም ተይተጓነፀ ማንም ተይተገፈ ማንም ተይጎድአ ስርዓቱ ሓልዩ ኣርሒቁ ሓሳቢ ስለዝኾነ ህዝብና ሕዚ እውን ከምታ ዘለኻያ ብፅቡቅ ኣተሓሳስባኻ ብፅቡቅ ኣካይዳኻ ብጭምትነትካ ሰላምና ሒዝና ሰላምና ሓሊና ተረጋጊዕና
ስራሕና ክንሰርሕ ኣብ ችግር ኣብ እንተይኣተና ስግኣት ካብ ህሊናና ኣርሒቕና ተፅናኒዕና ክንነብር ሓደራ እናበልኩ ንህዝበ ክርስቲያን እውን እዚ ከመሓላልፍ ይደሊ። ቀፂለ እዚ እውን ኩሉ ዝምልከት እዩ። ኣብ ግዚያዊ ስልጣን ዘለኹም መራሕቲ ስራሕኩም ናይ ፅቡቅ ስራሕ ይግበረልኩም። ፅቡቅ ብምስራሕ ፅቡቅ ፍትሒ ብምሃብ ህዝብኩም ብምርዳእ ህዝብኩም ብምሕጋዝ ዝሓዘነ ብምርግጋዕ ብምድባስ መዋኢለ ስራሕኩም የፈፅምኩም ንህዝብና ኣብ ዝተፈላለየ ስልጣን ዘለኹም ሰብ ስልጣን ህዝቡ ክረጋጋዕ ህዝቡ ክፅናናዕ ምእንቲ ብዕዳጋም ይኹን ብማናቸውም ነገር ይኹን ብዝሰርሖም ይኹን ተረጋጊዑ ንክሰርሕ መረጋግዒ ሓሳብ ካባኻቶም የድልየና እዩ። ህዝቢ ካባኻቶም ካብ መራሕቱ ሰላም ይደሊ፣ ምርግጋዕ ይደሊ። ኣይዞኻ ህዝብና ተረጋጊዕካ ስራሕ፣ ነጋዳይ ተረጋጊዑ ክነግድ፣ ሓረስታይ ተረጋጊዑ ክሓርስ፣ ሸቃጣይ ተረጋጊዑ ክሸጥ እንተኮይኑ ኣብ ኩሉ ምርግጋዕ ሰላም ክሰፍን እንተኮይኑ ካብ መራሕትና ናብ ህዝቢ ኣይዞኻ ተረጋጋዕ፣ ነጋዳይ ንገድ፣ ሓረስታይ ሕረስ፣ ሰራሕተኛ ስራሕ ኣይዞኻ ዝብል ዘፅናንዕ ቃል ካባኻቶም ይፅበእ እዩ እሞ ስለዚ ካባኻቶም ዘረጋግዕ ቃል ክንሰምዕ ንደሊ ኢና። ህዝቢ ደቁ ገቢሩ ደቁ ሰዊኡ እዩ። ቀያሕትን ፀለምትን ደቁ ሰዊኡ እዩ። ደቅና ሰዊእና ኢና እውን ኣይበለን፣ በዚ እውን ኣይተቸገረን። ሰላም ብምስኣኑ ጥራሕ እዩ ተቸጊሩ ዘሎ ህዝብና። ሰላም ብምስኣኑ ጥራሕ ኣብ ከተማ ምርግጋዕ ብምስኣኑ ጥራሕ ሃንጊ ብምብዝሑ ሰላም ብምጥፍኡ ህዝብና ችግሩ እዚ እምበይ ደቅና ሞይቶምና እውን ኢሉ ኣይሓሰበን ኣይተጨነቀና። ዘፅናንዕ ዘረጋግዕ ቃል ካብ መራሕትና ንፅበ ሎሙም ፅባሕም ድሕሪ ፅባሕም። ስለዚ ቃል እዚ የመሓላልፍ ማለት እዩ። ከም ኣቦ ናይ ቤተ ክርስቲያን ኣቦ ከም መራሒ መጠን እዚ ቃል እዚ ከመሓላልፍ ይደሊ። ብዙሕ ችግረኛ ኣለና ኢልና ኢና፣ ተፈናቀልቲ ኣለዉ ኢልና ኢና። ብግዝያዊ ፀገም ግዜ ዝፈጠሮ ፀገም ካብ ዓዶም ዘፈናቀሎም ተፈናቂሎም ዝመፁ ኣለዉ እዮም። ብካሊእ ፀገም ዝበፅሖም ህዝበ ክርስቲያን ኣለዉ እዮም። ተፈናቀልቲ ጥራሕ ኣይኮነ ፅጉማት ብዙሕ ኣብ ሕብረተሰብና ምሳሕ በሊዑ ድራር ዘይደግም ድራር በሊዑ ምሳሕ ዘይደግም ህዝቢ ኣለና። ገዛና ክዳን ሸፊንዎ እዩ ዝነብር እምበር ኩሉ በሊዑ ፀጊቡ ደስ ኢልዎ ዝሓድር ህዝቢ ከም ዘይብልና ብዙሕ ፅጉም ከም ዘለና ከይልምን እውን ዝሓፍር ወዲ ጭዋ ፀገም ዝበፅሖ ናይ ሰብ ዓይኒ ከይርኢ ዝችገር ዋሎም በፂሐ ዶ ኣብ ክብሪ ኣብ ፀጋ ዝነበርኩ ሕዚ ዶ ጉልባበይ ክቀልዕ ኢሉ ብሓፍረት ኣብ ገዝኡ ውሽጢ ገዝኡ ሓፂኡ ዝሞተ ህዝቢ ብዙሕ እዩ ዘለና።
ብዙሕ ሕብረተሰብ ብዙሕ ዝተቸገረ ብዙሕ ፅቁም ኣለና እዩና በብጎረበትና በብኸባቢና ዘለው ባዓልትና ኢና ንፈልጦም መን ናመን ጎረበት መን ናመን ጎረበት ከም ዘሎ ይፍለጥ እዩ እቶም ፅጉማትና እውን ኩሉ በብጎረበቱ ከባቢ ዘለው ፅጉማት ድማ ይፈልጥ እዩ ስለዚ ተፈናቀል መለው ወዲ ጨዋ ዝተቸገረም ከይወፅእ ዝሓፍርም ኣሎ እዩ እሞ እዚ ኩላትና ስለንፋለጥ ሓደራ ወፈድፋደሰ ለሰብአ ሃይማኖት እዩ ዝብል መሃብ እንድሕር ዝከኣል ኮይኑ ንኩሉ መሃብ ይከኣል እዩ ይብል ንኩሉ መሃብ ይከኣል እዩ ነገር ግን ቅድሚያ ፅጉማት እንድሕር ኣብ ውሽጥካ ኣብ ጎረበትካ ኣብ ገዛካ እንድሕር ሃልዮም ደሞ ቅድሚያ ደሞ ናብ ደገ ቅድሚ ምውፃእካ ንኣታቶም ሕሰቦም እዩ ዝብል ስለዚ ክንተሓሳሰብ ክንፈታተሽ ጎረበትና ክንርኢ ትዘለዎም እቲ ዘይብሎም ይፍለጥ እዩ ፍሉጥ ስለ ዝኾነ ግን እቶም ዘይብሎም ወለድና እነታትና ኣሕዋትና ወይስ ብኣካል ጎደለነት ድዩ ወይስ ብካሊእ ጥዕና ፀገም ድዩ ምንም ዘይብሎም ድራር ምሸት ዘይብሎም ስለ ዘለውና እናፈተሽና ካብታ ዘላትና ንእሽተይ መረራ እግዚአብሔር እውን ይፈትዎ እዩ እሞ ሓደራ እዚኣ ደጋጊመ እየ ዝናገር ዘለኹ ሓደራ ሓንቲ እንጀራ እትኩን ንክልተ ሰብ ግማሽ እኽልቲ እያ ለኣርባዕተ ሰብ እውን ግማሽ ነፀላ ጣይታ ኩርማን ኩርማን እውን እኽልቲ እያ መቸም እግዚአብሔር ክፈትወልና በዓልና እውን ናይ ሰላም ናይ ደስታ ኮነልና ናይ ራህዋ ኮነልና ከምዚ ተገርና እንደገና እግዚአብሔር ደግሞ ሰላሙ የስፍሐልና ፀጋና የምፅአልና ሁሉም ነገር ችግሩ አርሒቁ ናይ እግዚአብሔር እዩ ሁሉም ነገር ተው ዘይንደልየ ነገር አርሒቁ እንደልየ ነገር ከምፅና ይኽእል እዩ እሞ ለሕብረተሰብናም ለመራሕትናም ቤተክርስትያንናም እዚ ቃል እዚ የመሓላልፍ ኣለኹ ወስብሐት ለእግዚአብሔር እንኳዕ ኣውፅሐኩም ኣብ ኩሉ ዘሎ ቤተክርስትያንና እንኳዕ ኣውፅሐኩም ክብል ይፈቱ ክቡራት ተከታተልትና ኣብታ መጀመርታ ከምቲ ዝበልኩኩም ምስ ብፁዕ ኣቡነ መርሃ ክርስቶስ ናይ መንበረ ሰላማ ላዕለዋይ ቤት ክህነት ኦርቶዶክስ ተዋህዶ ቤተ ክርስቲያን ትግራይ ስራሕ መካየድን ሊቀ ጳጳስ ዞባ ምብራቅ ትግራይ ዝነበረና ፃንሒት እዚ ይመስል ነይሩ ብሽም ኢሮብ ዳው ሚድያ ሰናይ እናተመነና ሰላም በዓል ንዓኹም ይኹን እንዳበልና ኣብ ካሊእ ፕሮግራማት ክሻዕ ንራኸብ ሰላም ቅንያት